سلام كم يكنهم تخطات سبورت أو ستار شانل تفتاو ضد بريمير ليج إنجليز لو مقدام مجارجو قنتتيو بملا أفكار تقع سجر عالم تنافق أنت بهاجن زهون ضد بريمير ليج إنجليز ناكل تشان عسران حدن مبل عسران شعة عامت لو مقدام بوجع مجارجو قنتتيو عالم نازع بينا مدرة طريقة إنها تبغى لزقلت بريمير ليج إنجليز بس سان كلا بدا فيروس كورونا كابكال عامت فليبز ولا ملكة حدو رح نحرت تقوتيتيو ضد رجيم رزلا بس مسر دما بريمير ليج إنجليز كم وترو نعسرا كلبات حويفو نعستات عصرت وعرس غيرنا مدرة تواصل السلاسل حيد الساعات راح تريفو يركب زي أم 270 هجرات أستاذ 3 بليون تعذب زلو تنافق أنت بهاجن ودر بريمير ليج إنجليز ساعة كلتن 30 دقيقة قطري فولهام أرسنال أب كرافن كوتيج بزكايدو ناي لندن ديربي صوتا بوجعي كفتيو ناب تاريخ ندحرت من السيلنا مسن عزب بريمير ليج إنجليز أبشان 9 كلتن 9 سلستن بحدش عودة دمان قرصن كاب جمهور ندحر بزحزس دممون زحزون في الصامتات سنيدي ما بالعسران 9 عامت ولد الروخ كايدلو كوين زلو بريمير ليج إنجليز بجكاسن دوز وعزل في الصامتات أب تاريخ ودر عبيت ليغات أوروبا زبزحنا دقس أوز ساتف ليج مهاني في اللات نابنت أفريقيا أنت صوتي كم جمار بريمير ليج إنجليز شهن شعات من 9 سلستن عمت من صر ميتاويت النعبي متصمر لهم سندات مدرخ الرجاجز أبشان شعات من 9 سلستن قصر أفريقيان نايكالوت هجرات صوتن بمنصر ميتاويت كرا خلو أمنا وحد انت نمرة أبز حلو فايدة عمتات جن اتقطر كنهري ترأيو نبز حوت عدسنياتن تصوتن بتحدة أما العالم زلو تهاتات لبتخلي مهنات مقبار تنتن تقع السجرن وهاب تريتون بوز حزوا سؤولن زعزبولن زعبي مدرح عالمنا قبلون بريمير ليج صوعوا الإنجليز بمدى فاينانس زرخبو زلو أتاوي مسك قدامت 4 رفت كلا سبورت سرع بفلاي كمشتات كي تعذبتي موعوعي شفان تلفزيون قرصن مليونات دولارات بمخبعاتو نقطوات هاجر كي ترفه هو تاو حاجة ممركات يركب إذن بعلون بريمير ليج إنجليز كابلتنا بعلت كم زعبن زرقات عزوت ما بأزيست على صوت رقم زبرز جبر كاد روح نيت من رقم هانو كيلاتات فاينانس حابرتهم يكافلو ادخالت الدرب روحين عبيت فاينانس اتوت بريمير ليج إنجليز كوينز أوصل زلو كابلنا بنفس جار تصوتي زلو مسرحيو نايزا أمن الدماء بريمير ليج إنجليز كمشرت كله عبد الحجيج زي زلون كابلنا ونشتات تصوتي فتصم زي الرخبة برسمه هانو بتحدى تصوتي أكون فورم على زقدمو جنزم قدام دما بتخلي نعبيت فاينانساو عقم بريمير ليج إنجليز قلبو من رأى خوينو يقربو تولو أبنت أب تاريخ الدركو عسقر إنجليز كابلنا ونفسجار تصوتي زلعل وصا استجبرلو دين ساوندرز ناي ليفربوليو دين ساوندرز أبشان 9 حدن كاب نوتنغهام فورست ناب ليفربول كساجر كله كلتنا 9 مليون باوند واقع أو تينيرو كندوز بصح ገንዘብ ድማ ኣብ ታሪክ ኩዕሶ እግሪ ተሰሚዑ ስለ ዝፈልጥ ዲን ሳውንደርስ እዚ ኩሉ ገንዘብ እንታይ ይኽገብሮ ዘይተባሃለ ኣይነበረን ሓድሽ ቅርፂ ፕሪምየር ሊግ እንግሊዝ ኣብ 1992-93 ብወግዒ ምስ ተጀመረ ግን ነቲ ዝነበረ ሃገራዊ ክብረ ወሰን መሸጣ ተፃወቲ ጋንታ ብላክበርን ሰበረቶ ብላክበርን ነቲ ብዲን ሳውንደርስ ተታሒዙ ዝነበረ ክብረ ወሰን ክሰብሮ ዝኽኣለት ንኣለን ሽረር ብ3.3 ሚልዮን ፓውንድ ካብ ሳውዝሃምፕተን ናብ ክለባ ምስ ኣሰጋገረቶ እዩ ነይሩ ዓለም ብዓለማ ድማ ብመሸጣ ኣለን ሽረር ተገሪማ ዘይንሰምዖ የብልናን በለት أفكار توع سجر عالم بواقع ألان شرر أجرامهم كي ودو خلو مانشستر يونايتد كام نوتنغهام فورست نرويكين ب3 شعات 5 مليون باوند نبرة أمس جبرته كلام مزارو رستخوينو قد صلاة يهوننبر عشان 994 بلاكبرن كام نروي سيتي نكريس سوتن ب5 مليون باوند مساعدته نيرويكين معدق واقع نوح كده تسبره كبر وسن مشتات صوتي نافكر توع صغرن كيلاتات فاينانسنا غني قصلو ابز نورو وقتي ابشان 995 او 6 ورحي 3 غزي تسبره عندي كول كام نيوكاسل نا يونايتد ب7 مليون باوند ارسنال هولندا وطوانيا دينيس بيركام كام انتر ميلان ب7.5 مليون باوند ليفربول كام نوتنغهام فورست ناتكاي ستان كوليمور ب8.5 مليون باوند تسغاغروم ن4 عامل صنح حدش كبروشن متتصاوتاي ام مدرك بريمير الانجليز تقلقله تي حدش كبروشن كوينس تقلقله كبلاكبرن ناو نيوكاسل تسغاغره عدغي الان شرر نبره وقام شتا الان شرر 15 مليون باوند كوينو ن4 عامت مولتا كبروشن انجليزن عالم كوينو قصيلو نيريو بخمسة قلة صنحة كابلنا من مشتات صوتي كامبان بريمير ليج إنجليز بجنزب كعلاقة حد مهنيات كونو بريمير ليج إنجليز بزل عالم الكوع عود كخون زخالة كاليتو صاح دمر دما نايدقة صوتي بتمدر 5 صحاب مقباريو بفلاي دما دحر مفارقة ساعات نزيقاتات حبراوي علاق عباي بريطانيا زنبر دروت النت صوتي أو تمدرخ ودك مقباريو بحافشا كامبان بريمير ليج إنجليزن ودرب إنجليزن كاب عدقة صوتي موعوي شوفان تلفزيون متو تكيت تعذبتي وزته عمتها مليونات باوند كم زقحت إفلات كم تلعلي تقليد زلو بريمير ليج إنجليز أبشان 9 بحدش قرص مش جمرة 20 كلتن كلوات ساتفت نبرا
ድሕሪ ግን ፌደሬሽን እንግሊዝ ብዝገበሮ ገምጋም ኣብ ክንዲ 22 ክለባት ናብ 20 ክለባት ብምቕርጣው እንሆ ክሳብ ሕጂ ዝተፈላለየ ጋንታታት እናወረዳን እናደየባን ነቲ ውድድር ድምቀት ኮይኑ ይርከባ። ምጅማር ፕሪምየር ሊግ እንግሊዝ ድማ ነታ ንልዕሊ 26 ዓመታት ጽዋእ ቀዳማይ ዲቪዥን እንግሊዝ ኣልዒላ ዘይትፈልጥ ናይ ዞባ ላንክሻየር ማንቸስተር ዩናይትድ መባልዕታን ቀዳውያን ኮይኑ ተቐልቀለ። እታ ብስኮትላንዳዊ ሰር ኣሌክስ ቻፕማን ፈርግሰን እትእለ ዝነበረት ማንቸስተር ዩናይትድ ንኽልተ ቀዳሞት ዓመታት ኣከታትላ ጽዋእ ክትልዕል ከላ እታ ንኣለን ሽረር ካብ ሳውዝሃምፕተን ብዕድጊ ክብረ ወሰን ተጻወት ዘፈርነት ብላክበርን ብካልእ ስኮትላንዳዊ ኮኸብ ሊቨርፑል ነበር ኬኒ ዳግሊሽ እናተመርሐት ናይ 1994-95 ተዓዋቲ ፕሪምየር ሊግ እንግሊዝ ብምዃን ጽዋእ ኣልዒላ እያ። ፕሪምየር ሊግ እንግሊዝ ካብ ዝጅመር ክሳብ ዝሎሚ መዓልቲ ዝጅመር ሓድሽ ወቕቲ ማንቸስተር ዩናይትድ ብሰር ኣሌክስ ፈርግሰን እናተመርሐት 13 ጽዋእ ፕሪምየር ሊግ ብምልዓል ክሳብ ሎይቲ ሎሚ እትዳረጋ ጋንታ ይረኸበትን። ይኹን እምበር ሰር ኣሌክስ ፈርግሰን ንመድረኽ ፕሪምየር ሊግ እንግሊዝ ዳርጋ ንበይኑ ብሒትሉ ኣብ ዝነበረለን ዓመታት ኣብ 1996 ተቐናቃኒ ፈርግሰን ማንቸስተር ዩናይትድን ናብ መድረኽ ፕሪምየር ሊግ እንግሊዝ ተቐልቀለ። ናብ መድረኽ ፕሪምየር ሊግ እንግሊዝ ተጸንበረ ሓድሽ ኣሰልጣኒ ፈረንሳዊ ናይ ቁጠባ ምሁርን ቴክኒሽያን ምዕላም ኩዕሶ እግርን ናይ ኣርሰናል ኣርሰን ቨንገር ነበረ። ድሕሪ ኣርሰን ቨንገር ናብ ፕሪምየር ሊግ ምምጽኡ ረስኒ ጸወታታት ምስ 60 ሚልዮናት ተዓዘብትን ደገፍትን ዕሙር ዕዳጋ ተጻወቲ ዝርግሐ ሽፋን ቴሌቪዥን መወዓውዕን ብዝሓየለ መልክዑ ክንህር ተራእየ። ቨንገር ናብ መድረኽ ፕሪምየር ሊግ እንግሊዝ ድሕሪ ምምጽኡ ኣብ ኣርሰናል ርእዩ ሰብራ ክተኣታትዩ ተራእዩ። ከም ውጽኢቱ ድማ ድሕሪ ዓመት ማለት ኣብ ወቕቲ 1997-98 ተዓዋቲ ፕሪምየር ሊግ እንግሊዝን ኤፍኤ ካፕን ክኸውን ከኣለ። ቫንገር ኣብ ኣርሰናል ዝተኣተወ ኣዘናጋዕ ጸወታን ዓወታትን ነታ ክለብ ልዕሊ ማንም ግዜ ተፈታዊት ከም እትኸውን ክገብራ ክኢሉ እዩ። ኣርሰናል ብመሪሕነት ኣርሰን ቨንገር ኣብ ዓመት 2003 ክሳብ 2004 ን49 ጸወታታት ከይተሰዓረ ዝተጓዓዘ ጸወታ ክሳብ ሕጂ ክብረ ወሰን ኮይኑ ይርከብ። ኣብ ርእሲ እዚ ኣርሰን ቨንገር ቀንዲ ጸላኢ ሰር ኣሌክስ ፈርግሰን ብምባሩ ንጸወታ ፕሪምየር ሊግ እንግሊዝ ዝያዳ ካልእ ዓመታት ተሃራፊ ክኸውን ክኢልዎ እዩ። ብፍላይ ድማ ክልቲአን ጋንታታት ኣብ ዝረኸበሉ ኣጋጣሚታት ማንቸስተር አንጻር አርሰናል፣ ፈርጉሰን አንጻር ቬንገር፣ ሮይ ኪን አንጻር ፓትሪክ ቪዬራ ብዝገብሮ ቅልስ ንምዕዛብ ኣፍቀርቲ ፕሪምየር ሊግ እንግሊዝ ማዕከና ዜና ዓለምን ተንተንቲ ኩዕሶ እግርን ካብ ድሮ ጀሚሮም እዮም ኣፎም ማይ ክምዕጉ ዝጅምር ነይሩ። ክልቲኦም ኣሰልጠንቲ ኣብ ድሮ ፀወታ ዝህቦ መግለፂ ነቲ ሜዳ ዝካየድ ፀወታ ነዳዲብ ዝስኽሉ ስለ ዝነበሩ ክሳብ ፖሊስ ዓዲ እንግሊዝ ክልቲኦም ኣሰልጠንትን ኣሕሉቅ ጋንታታትን መግለፂ ከይህቡ መጠንቀቕታ ዝሃበሉ ምቁር ግዜ ነይሩ እዩ። ሮይ ኪንን ፓትሪክ ቪዬራን ኣብ ሜዳ ልክዕ ከም ናይ መፅዓኛ ዝመስል ዝገብሮ ዝነበረ ክርፍስ እንተኾነ ክሳብ ለይቲ ሎሚ ከም ምቁርን ዳግም ዘይርከብ ተዘካሪ ፍጻመ ኮይኑ ይዕለል ኣሎ። ኣሌክስ ፈርጉሰንን ኣርሰን ቬንገርን ኣብ መሜድኦም ኣብ ዝረኸቡሉ ኣጋጣሚታት ካብ ድሮ ፀወታ ጀሚሮም ህልኾም ከውፁ ዝጅምሩ ነይሮም። ንኣብነት ኣብ 2003 ፈርጉሰን ንቬንገር ብናቱ ፍልስፍና ዘይኮነስ ብምቕዳሕ ጋንታ ዝመርሕ ሰነፍ ኣሰልጣን ምስ በሎ ቬንገር ብወገኑ ነታ ኣብ ቻምፒየንስ ሊግ ኤውሮፓ ኣብ ርብዒ ፍጻሜ አንጻር ማድሪድ ተፃዊታ 3-1 ዝተረትዐት ዩናይትድ ዝተሓተ ግምት ብምሃብ ዩናይትድ ኣብ ሜዳ ቤርናው ነይራ ክንብል ኣይንኽእል ኢና፣ ኣብ ኩሉ ሜዳ ተበሊፃ ኣምስያ እዛ ክንዕዘባ ዝምሰና ዩናይትድ ብፈርጉሰን ትዕለም ተዳኣላ ኣብ ኢዳ ኣለዎ ክእደት ናይቲ ኣሰልጣኒ ክብል እዩ ሕንኡ ፈድዩ። ቬንገር ድማ ብወገኑ ኣብ ሓደ ኣጋጣሚ ከምዚ ክብል ተሰምዐ፣ ኣብ ዩናይትድ ኩሉ ዓይነት መለክዒታት ዘማልኡ ተፃወቲ ክልተ ጥራይ እዮም፣ ንሳቶም ድማ ፓውል ስኮሎስን ዴቪድ ቤካምን እዮም። ኣነ ግን 21 ዘይስተናነፉ ብሉፃት ተፃወቲ ኣለዉ ንክብል ነገር ዝመስል ዘረባ ወስ ኣበለ። ብዘረባ ቬንገር ድቃስ ኢኑ ዝነበረ ፈርጉሰን ቬንገር ንኣርሰናል ካብ ዝሕዛ ተፃወቱ 50 ቀይሕ ካርታት ወሲዶም ኣለዉ፣ ዘርእየና ድማ ንሱን ተፃወቱን ስነ ምግባር ዘይብሎምን ስድታትን ምዃኖም የርእየና ክብል ንቬንገር ቁስሉ ጎድኦ። ዝኾነ ኣብ መንጎ እዞም ኣብ ታሪክ ኩዕሶ እግሪ ዓለም ብልህታትን ፈጠራውያን ዝነበሩ ኣሰልጠንቲ ዝነበረ ኩሉ ዓይነት ቅልስ ንመድረኽ ፕሪምየር ሊግ እንግሊዝ ክሳብ ሕጂ ተናፋቕን ተባሃግን ክኸውን ኣኽኢሎም እዮም። ቬንገር ድሕሪ 22 ዓመታት ካብ ኣርሰናል ክፋኖም ከሎ መቐናቕንቱ ዝነበረ ኣሌክስ ፈርጉሰን ህያብ ኣርኪትሉ ምንባሩ ኣይርስዓን። ቪዬራ እንተኾነ ካብ ኣርሰናል ወፂኡ ናብ ኢጣልያዊ ጁቬንቱስ ምስ ገዓዘ ንሮይ ኪን ከም ዝናፈቖን ናይ ማልያ ተፃዋታይ ምዃኑን ብምስካር ፕሪምየር ሊግ እንግሊዝ ዝነበረ ዝኽሪ ኣብ ዘካፍለሉ ዝነበረ ኣጋጣሚ ገሊፁ ምንባሩ ኣይርስዓን። እዚ ኩሉ ግን ሎሚ የለን። ማንቸስተር ሲቲ ናብ ሰብ ፀጋታትን ቢልዮነራትን ድሕሪ ምእታዋ ኣብ ፕሪምየር ሊግ እንግሊዝ ካልእ ተወዳዳሪት ክትከውን ዝኽኣለት ሓያል ክለብ ዓለምና እያ። ገንዘብ እንተሎ ብሰማይ መንገዲ ኣሎ ከም ዝበሃል ሰብ ዋና ክለብ ማንቸስተር ሲቲ ኣለዉ ዝበሃሉ ተፃወቲ ብምዕዳግ ብኢጣልያዊ ሮበርቶ ማንቺኒ እናተመርሐት ኣብ 2011-2012 ንጎርቤታ ማንቸስተር ዩናይትድ ብፀብለልታ ሸቶ በሊፃ ድሕሪ 37 ዓመት ፅዋእ ፕሪምየር ሊግ ብምልዓል ንደገፍታ ፀባ ኣስትያ። ኣብ 2014-15 እንተኾነ ማንቸስተር ሲቲ ኣብ ትሕቲ ቺላዊ ኣሰልጣኒ ማኑኤል ፔሌግሪኒ ኣብ ዝነበሩሉ ዓመታት ካልኣይ ፅዋእ ፕሪምየር ሊግ እንግሊዝ ኣልዒላ። ንስጳኛዊ ኣሰልጣኒ ፔፕ ጓርዲዮላ ምስ ቆፀረት ድማ ኣብ ወቕቲ 2017-18 ከምኡውን 2018-19 ኣከታቲላ 2 ግዜ ፅዋእ ብምልዓል ብድምር 4 ናብ ከብሓ ብምድርዳር ተወዳዳርነታ ኣመስኪራ እያ። እቲ ኣብ 9 ክሳብ መፋረቕ 2000 ኣብ መንጎ ዩናይትድን ኣርሰናል ዝነበረ ውድድር ፕሪምየር ሊግ እንግሊዝ ቸልሲ፣ ማንቸስተር ሲቲ፣ ሌስተር ሲቲ፣ ቶተንሃም፣ ሊቨርፑል ስለተፀንበሮ ሓያልነትን ተወዳዳርነቱን ካብ ግዜ ናብ ግዜ እናዘየደ ይኸይድ ምህላው ይፍለጥ። ሓደ ኣብነት ናይዚ ድማ ሌስተር ሲቲ ብኢጣልያዊ ክላውዲዮ ራኔሪ እናተመርሐት ካብ ትፅቢት ማንም ቤተሰብ ኩዕሶ እግሪ ሓድሽ ክስተት ናይቲ መድረኽ ብምዃን ኣብ ወቕቲ 2016-17 ኢዳ ኣብ ፅዋእ ፕሪምየር ሊግ እንግሊዝ ብምንባር ካብ ኩሉ ኩርና ዓለም ኣድናቖት
ዓወት ረኺባ እያ ሊቨርፑል ብወገና ኣብ ትሕቲ ኣላይነት የርገን ክሎፕ ካብ ተኣቱ እንዳሓር ኣብ ኣንፊልድ መሰረታዊ ለውጥታትን ጽጋናት ብምትእታው ኣብ ዝሓለፈ ዓመት 2019-20 ድሕሪ 30 ዓመት ጋማ ዓወት ፕሪምየር ሊግ እንግሊዝ ክትኣስር ኣይተጸገመትን ኣብዚ ሒዝናዮ ዘለና ወቕቲ 2020-21 ድማ ኒውካስል ብስዑዳውያን ነጋውስ ማለት ብንጉስ ሳልማን ናይ ስዑዲ ተወኒና ትርከብ ኣብ ጸወታ ኩዕሶ እግሪ ንዘለካ ጸገማት ገንዘብ ክፈትሓልካ ስለ ዝኽእል ኒውካስል ዝደልየቶ ተጻዋታይ ክትገዝእ ብወነንታ ቀጠልያ መብራህቲ ተዋሂባ ስለ ዘሎ ሎም ዓመት ዘይተባሃለ ኣብ ዝቕፅል ዓመታት ግን ካብ ቀንዲ ተናሓናሒት ፕሪምየር ሊግ እንግሊዝ ክትከውን ከም ትኽእል እትኸዶ ዘላ መገዲ የመላኽት ናይ ሎም ዓመት ውድድር ፕሪምየር ሊግ እንግሊዝ ብፍሉይ ዘብሎ ግን ሓንቲ ካብ ዓበይቲ ክለባት ዝውድር ዝነበረት ሊድስ ዩናይትድ ድሕሪ 15 ዓመት ናብ ዝሓያል እንተባሃግን ውድድር ምምላሳ እዩ ዩናይትድ ፕሪምየር ሊግ እንግሊዝ ኣብ 1992-93 ቅድሚ ምስራቱ ዝነበረት ዓመት ናይ ቀዳማይ ዲቪዝዮን ተዓዋሲ ዝነበረት ህብቲ ጋንታ እያ እነሆ ሕጂ ድማ ብኣርጀንቲናዊ ማርሴሎ ቤልሳ እናተመርሐት ናብ ፕሪምየር ሊግ እንግሊዝ ተመሊሳ ኣላ እዛ ብኢጣልያዊ በዓል ጸጋ ኣንድሬ ራድሪዚኒ እትውነን ክለብ ቀንዲ መተሓላለፍቲ ማንቸስተር ዩናይትድ ምዃና ይንገር ጽዋእ ፕሪምየር ሊግ እንግሊዝ ምሳድ ድማ ካብ ሕጂ እጅግ ኣሰብሲባ ኣብ ሙሉእ ርእሰ ምትእማን ትርከብ መድረኽ ፕሪምየር ሊግ እንግሊዝ ዝበለጹ ተጻወትቲ ወጻእተኛታትን ኣፍሪቃውያን ኣትሌትን ዝተረኣየሉ ክርስቲያኖ ሮናልዶ እንኳ ከም ሓሙስ ሽልማት ባሎን ዲኦርን ፊፋ ዝወሰደሉን ሓደ ካብ ዓበይቲ ሊጋት ኤውሮፓ እዩ እዚ ይኹን እምበር ፕሪምየር ሊግ እንግሊዝ ኣብ ዝሓለፈ 28 ዓመታት ንክርስቲያኖ ሮናልዶ ጥራይ ንሽልማት ፊፋ ምርቅሑ ያሊ ወይስ ድኹም ኣብ ዝብል ርሱን ክትዕ ንብዙሓት ኣሳቲፉ ይቕጽል ኣሎ ፕሪምየር ሊግ እንግሊዝ ካብ ዝምስረት መበል 20 ዓመት ክኽብር ከሎ ብቅዲ ኣስተላልፋ 4-4-2 ዝበለጹ ተጻወቲ ኢሉ ኣቐሚጡ ነይሩ እዩ መሰረት ኣብ ቦታ ሓላ ወልዳ ፒተር ሽማይከል ናይ ማንቸስተር ዩናይትድ ተኸላኸልቲ ድማ ጋሪ ኔቪል ካብ ማንቸስተር ዩናይትድ ቶኒ ኣዳምስ ካብ ኣርሰናል ኒማንያ ቪዲች ካብ ማንቸስተር ዩናይትድ ኣሽሊ ኮል ካብ ኣርሰናል እዮም መስመር ክፋል ድማ ፖል ስኮልስ ካብ ማንቸስተር ዩናይትድ ስቲቨን ጀራርድ ካብ ሊቨርፑል ሪያን ጊግስን ክርስቲያኖ ሮናልዶን ካብ ማንቸስተር ዩናይትድ ክኾኑ ከለዉ ኣብ መስመር መጥቃዕቲ ድማ ኣለን ሽረር ናይ ኒውካስልን ቴሪ ሄነሪ ናይ ኣርሰናልን ኣቐሚጡሎ ሩኒ ኣብ ልዕሊ ማንቸስተር ሲቲ ዘቁጠራ ሸቶ ዝበለጸ ክትበሃል ከላ ሰር ኣሌክስ ፈርጉሰን ድማ ዝበለጸ ሰልጣን ክብል ፀዊዕዎ እዩ ኣብዚ ሎሚ ቀዳም ዝጅመርን ኣዋሕሪ ዝኸይድን ሓያል ውድድርን ዝተፈላለዩ መርሕ ሓበሬታትን ተንተንቲ ኩዕሶ እግርን ኣብ ዝህቦ ዘለዎ ቅድመ ግምት እናቶም ቅመራ ብምቕማጥ እገሊት ነታ ኣብ ክልተ እዝና ክልተ ኣናብስ ዘለዋ ጽዋዕ ክትልዕላ ትኽእል እያ ክብሉ ጀሚሮም ኣለዉ ዝኾነ ኮይኑ ናይ 2020-21 ተዓዋቲት ካብ 6 ዓበይቲ ክለባት ከም ዘይሓልፍ ርጉፅ እዩ ብዝኾነ ሎሚ ሰዓት 2:30 ዝጅምር ሓድሽ ወቕቲ ፕሪምየር ሊግ እንግሊዝ ብናይ ሎንደን ደርቢ ኣብ መንጎ ፍልሃምን ኣርሰናልን ክኸውን እዩ ዘን ብመንእሰያት ኣሰልጣንቲ ስኮት ፓርከርን ሚኬል ኣርቴታን ዘለያ ክልተ ክለባት ሓያል ውድድር ከም ዘካይዳ ካብ ሕጂ ትፅቢት ተገይርለን ኣሎ ምክንያቱ ሚኬል ኣርቴታ ዓመት ኣብ ዘይመልእ ግዜ ጽዋዕ ኤፍኤ ካፕን ኮሚኒቲ ሺልድን ኣርሰናል ምርካቡ ስኮት ፓርከር ብወገኑ ንፍልሃም ካብ ዝርከባ 2 ዓመት ኣብ ዘይመልእ ግዜ ናብ ፕሪምየር ሊግ ምድያቡ ነዚ ናይ ሎሚ ጸወታ ተሃራፍ ገይርዎ ኣሎ ስለዚ ናይዞም ክልተ ናይ ቅድም ኣከፋፈልቲ ዝነበሩ ኣሰልጠንቲ ዘርእየና እንተሎ ኣብ ሓፂር ግዜ ረዚን ክብርታት ምጉንጻፎም ኣብዚ ሎሚ ድሕሪ ቀትሪ ንሓዶም ዝገብሮ ቅልስ ልዑል ህልኽ ከም ዘርእዩ ጥርጥር የለን ነዚ ናይ ሎሚ ቀትሪ ጸወታ ማእከላይ ዳኛ ኮይኑ ዝመርሖ ኬቨን ካቫንጋሃን ክኸውን እዩ